ስብሐት ሎቱ ይደሉ ሃሌሉያ አኮቴት ለቶ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋየ እግዚአብሔር ወሰእዴከ እግዚኦ አማሐጽ ነፍሴ አበ አምላከ ምሕረት ሀበ ንጉሠ ስብሐት በእግዚእየ ወአምላኬየ ምግባረ እንኮይ አድኅና ሐጽን ነፍሴ ሐጽን ነፍሴ ሐጽን ነፍስየ ኩሎ ምግባረ እኩይ አድኅና ለነፍሴ አበ አምላከ ምሕረት ሀበ ንጉሠ ስብሐት በእግዚእየ ወአምላኬየ እምኩሎ ምግባረ እኩይ አድኅና ንስአሎ ናስተምሮ ለአምላክነ ጻድቅ እስመ ጽድቅ ቃሉ ለኩሎ ዋልቦ ዘይሳ አምላከ ነዳያን ረዳይ ምንዱባን ንናብየ ከተማ ለኩሎ ዋልቦ ዘይሳኖ አምላከ ነዳያን
ማይፀን ዘይት ለኩሎ ዋልቦ ዘይሳን አምላከ ቀበነ እግዚኦ እምሰርክ እስከ ወበከመ አቀብከነ እምነግሥተ ሰርክ ቀበነ እግዚኦ እምሰርክ እስከ ቀበነ እግዚኦ እምሰርክ እስከ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስለተነ ዘሰማዕኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረው ሥጋሁ ከመሐመድ ወወሰድዎ ሀበ ሰብአ ነገሥ ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ በረከተከ ሰላምነ ሊቀ መላእክት ሚካኤል
ሚካኤል ሰአል ወጸሊ በእንቲአነ አይርግ ጸሎትነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልዋ ማይለቅ ለሰላሙ ሀብየ እንቲ አይን ሰናይ ትርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወሰላም መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ወንስግድ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ እምአምላክ ይእቲ ድንግልና ዚሃ ክልኤቲ ዛቲ እቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
መሐረነ ክርስቶስ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል
መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ አሊለነ ማርያም
ተወልድኪ ያውፀነ ማርያም ሰአሊ ለነ ማርያም ለለሰዓቱ ተግባረ ደዌው ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ዘገበርነ በእንተ ማርያም እምከት ማሪ እስራኤል እግዚኦ ምሕረትከ በላዕሌነ ማዕተከ እምኔነ ለኩሎም ሕዝበ ክርስቲያን ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ምድሪ ዘሎ ብሰማይ ዘሎ ምሕረት የውርደልና ምድሪ ዘሎ መዓት የቐንጥጠልና እሱራት ይፍታሓልና ምሩኻት ይምለሰልና ሕዙናትን ኣዝዘልና ብሕማም ንዝሳቐዩ ዘለዉ ሆስፒታልን ኣብ ገዝኦምን ኣብ ማየ ጸሎትን ምስኦም ወድና ህፃን ወልደ ትንሣኤን ወለተ እግዚእን ክብራን እግዚአብሔር አምላክ ምሕረቱ ልኢኹ ካብ ኩሉ አንዛ ስጋ አናጊፉ ብህይወተ ጥዕና የቆመልና እግዚአብሔር አምላክ ጎይታናን መድሓናን ኢየሱስ ክርስቶስ ኣብዚ ሰዓት እዚ ኣብዛ ኣምሳል ሰማይ ዝኾነት ሰማያዊት ኣብ ምድሪ ትርከብ ቤቱ ክንቀውም ዝፈቐደልና እግዚአብሔር አምላክ ንዘለዓለም ዓለም ይኽበር ይመስገን። በረከት ዘለናዮ ጾምን በረከት ኩሎም ቅዱሳን አቦታትና ሰማዕታት ነቢያት ሐዋርያት በረከት አደኹልና ቅድስት ድንግል ማርያም የካፍለና ብቑዓት ይግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግነሎም በደልናን ኣበሳናን ደገልና ኩፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስሉስ ቅዱስ መሃከነ ስሉስ ቅዱስ ተሳሃለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሶ እውን ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ሓደና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ተንሥእ ለጸሎት
ወሰሃለነ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ክሳዕ ወሰን ዓለም ሰደድካም ናይ ቅዱሳን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክብሪ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘለዋ አንትኩም እንሰምዓ ዘለዋ አይዛንኩም ብጻት እየን ዘለካም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየ ኮነት ውስር ሰማዘን ወኮንከኒ መድኃኒየ እብን ዘመነንዋ ነደቀት ወየቲ ኮነት ውሰር ሰማይ ዘንት መድኃኒየ እብን ዘመነንዋ ነደቀት ወየቲ ኮነት ውስተ ሰማይ ዘንት
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ كل ጊዜ محرنا كل ጊዜ يغربلنا قص يبرحلنا بقال وانجيل وعينت لبونانا يبرحلنا እግዚአብሔር አምላክ نقالو سمعت ጥራይ ዘይኮንና አተግበር ተخنكው مصقي يدغفنا بقعات كبرنا بمسغانا خمزيلنا نصلب سمايات تنبر ربنا سمكاي قدس منقصات مزاف فقدكم تاب سمايكم دمام دريخون نعلت مقبنا لما هبنا نحنا نزودلنا بدلونكم دحدقنا بدلنا نعوسانا ندقلنا كفاد حننا برفتنا يتتولنا منقسن حايلن كبرن زلالن نتقيم آمين أوزيتي مريم بنا قدس جبريل ملاك سلامتا سلام لك له بحلنا غدن انقليقي بسقاقون دنقليقي عدجابير صباوت ويتا سراوي سلام لك له نسقي كرام سبرتيقي فرقر سخوم رغيو أو ملك الزقا جابير نساقي أو فستي دسبالكي حتى سريلنا نفت ودخي يسوس كريستوس منتانا نحرت لمن لنا أمين نا وانجيل منجسو وصدقو ذا أوفيني أوفيكوك أو يا دياكون
ቀሪባ ያሞ እመኑን ተነስሑ አውሎጀ ችርዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንጌል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 21 ካብ ቁፅሪ 1 ክሳብ 8 ቁልሒሉ ሃብታማት መባኦም ኣብቲ ሳጹን ምጽዋት ከመይ ገሮም ከም ዘውድቑ ረአየ። ሓንቲ ድኻ መበለት ከዓ ኣብኡ ክልተ ልብጦን ከተውድቕ ከላ ረአየሞ። ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ ብለኩም ኣለኹ። እዚኣቶምሲ ኩላቶም መባእ ካብ ተረፎም እዮም ዘውደቑ። እዚኣ ግና ካብ ስእነታ ዘለዋ ኩሉ ምግባእ እያ ዘውደቐት በለ። ሓያሎ ብዛዕባ ቤተ መቕደስ ብጽቡቕ ኣእማን ብዘውደቕዎ ስልማትን ተሰሊሙ ከም ዘሎ ክዛረቡ ከለዉ ንሱ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻእ እየን በለ። ንሳቶም ከዓ ወመምህር እዚ መዓስ እዩ ዝኸውን ኣጋዚ ዝኾነሉኸ ትእምርትን እንታይ እዩ ኢሎም ሓተትዎ። ንሱ ከዓ ኣነ እየ እቲ ዘመን ከዓ ቀሪቡ እዩ እናበሉ ብዙሓት ብስመይ ክመፁ እዮም እሞ ደድሕሪኦም ከይትስሕቱ ተጠንቀቑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ችዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ ለአርዳዩ ቅዱሳን እምድኅረ ትንሣኤ እሙታን ወእምቅድመ ዕርገቱ ውስተ ሰማይ ሳሂሉ ወምህረቱ ያሃሉ ምስለ ነፍሰ ፓትርያርክነ አቡነ እንጦኒዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩለነ ህዝበ ክርስቲያን ቅዱስ ተሳሃለነ እግዚኦ ቅዱስ ለዲበ
ተሳለነ እግዚኦ ቅዱስ ቅዱስ ዘይመውት ዘተንሥአ እሙታን አመ ሣልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኮንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ጸጋሁ ለእግዚአብሔር የሃሎ ምስሌክሙ ምስለ መንፈስከ አእኩትዎ ለአምላክነ መድሕን ነፍስና ንዝኾንካ ንዘይልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሖከ እግዚኦ
ጎይታን ውድሰካ ኣሎና ሊቃነ መላእክቲ ብዘይ ቋር ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጎይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ እወ ተባህሪ ሰብ ንምድሓም ስጋት ተገልፀ ቃል ካብ ኣውሩታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት ዝርኢ ንጭኖ መንፈስ ሸለል ዘይበለ ነቶም ዝተሰዱ ዝቕበለሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢዝ ለዓለመ ዓለም አሜን ዝበልና የመላእክት እግዚአብሔር አሜን በሉ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑን ምንት ዘለናዮ ብሩኽ ጾም 40 ክብል እግዚአብሔር አምላኽ ገጽ የብርሃልና በዓይኑ ምሕረቱ ይጠምተትና ሕሙማት ይምሐረልና እሱራት ይፍታሐልና ብኡሳት ዕረቐልና ምሩኻት ምለሰልና ተምሃሮብ ትምህርቶም ሰራሕተኛ ብስርሖም ሰብ ሓዳር ኣብ ቃል ኪዳኖም ጽንዓት ኣሳልጦን ዓወትን ይሃበልና ተወልዱ ህፃውንቲ ብጸጋ መንፈስ ቅዱስ ይዕቢ ወለዲ ይዓቅበልና ውሉድ ብምስኣን ዝጓሃይ ስድራ ቤት ስም ኣምላኽ ዝቅድሱን ምርኣም ልቢ ዝሐጉሱ ውሉድ ይሃበልና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ካብ ዘለና ሃገርን ካብ ሃገርናን ከባቢ ሃገርናን ካብ መላእ ዓለምን ውግእን ወረውግእን የርሕቐልና ብቑዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ የምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ብዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ንጾምና ምስ ምህልላ ምስ ጸሎት ኣሰኒና ክንጾሞ ናብ ምህልላ ናብ ጸሎት ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ጽቡቕ ምጅማር ጾም 40 ድማ ይግበረልና። ብሰላም ጀሚርና ብሰላም ክንፍጽም እግዚአብሔር ዝሪኦ እግዚአብሔር ዝቕበሎ ጸም ክንጸውም ድማ ኣምላኽ ንኹልና ይሓግዘና። እቶም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት ኣዴታት ኣሕዋት ኣሓት ኣብ ዘዘለኹሞ እቲ ፍጹምን ምሉእን ነባርን ዝኾነ ሰላም እግዚአብሔር ኣብ ዘዘለኹሞ ንዓኻትኩም ይኹን። ኣቐድም ኣቢልና ወንጌል ሉቃስ ምዕራፍ 21 ካብ ፍቕዲ 1 ክሳብ 8 ኣንቢብና ነርና። ደጊመ ከንብቦ እየ። ቁልሕ ኢሉ ሃብታማት መብኦም ኣብቲ ሳጹን ምጽዋት ከመይ ገሮም ከም ዘውድቑ ረአየ። ሓንቲ ድኻ መበለት ከዓ ኣብኡ 2 ልብጦን ከተውድቕ ከላ ረአያ እሞ ካብ ኩላቶም እዛ ድኻ እዚኣ ኣብዚሓ ከም ዘውደቐት ብሓቂ ብለኩም ኣለኹ። እዚኣቶምሲ ኩላቶም መባ ካብ ተረፎም እዮም ዘውደቑ። እዚኣ ግና ካብ ስእነታ ዘለዋ ኩሉ ምግባ እያ ዘውደቐት። ሓያሎ ብዛዕባ ቤተ መቕደስ ብጽቡቕ ኣእማን ብዘውደቕዎ ስልማትን ተሰሊሙ ከም ዘሎ ክዛረቡ ከለዉ ንሱ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻእ እየን በለ። ንሳቶም ከዓ ወመምህር እዚ መዓስ እዩ ዝኸውን? ኣጋዝኸ ዝኾነሉ ትእምርቱ እንታይ እዩ ኢሎም ሓተትዎ። ንሱ ከዓ ኣነ እየ እቲ ዘመን ከዓ ቀሪቡ እዩ እናበሉ ብዙሓት ብስመይ ክመፁ እዮም እሞ ደድሕሪኦም ኣይትስዓቡ ከይትስሕቱ ተጠንቀቑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ካብዛ ዘንበብናያ ወንጌል ሉቃስ ምዕራፍ 21 ቁፅሪ 8 ደድሕሪኦም ኣይትስዓቡ ከይትስሕቱ ተጠንቀቑ ዝብል መበገሲ ገርና ክንዛራረብ ኢና እሞ ኣብዛ ሰዓት እዚኣ ድማ ኣምላኽና ንዓይ ንዓኻትኩም ዝኸውን ኣባይ ሓዲሩ ንኹልና ክምህረና ልሳነይ ክቐብኣለይ ኣብ ልቢ ኩልና ዝሓድር ህይወትና ዝልውጥ ቃሉ ከዛርበኒ ኣብ ጸሎትኩም ዘኩርኒ ንእንሰምዕ ኩልና ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ኣብዛ ዘንበብናያ ካብ ቁፅሪ 1 ክሳብ 4 እንተደኣሪኢና ምጽዋት ሓንቲ መበለት ይብል። ካብኡ ቐፂሉ ዘሎ እንተደኣሪኢና ድማ ናይ ዘመን መወዳእታ ምልክታ ድማ ይብል። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብቲ መባእ ዘውድቑሉ ናብቲ ምጽዋት ዘውድቑሉ ሳጹን ከመይ ገሮም ከም ዘውድቑ ክርእን ክምልከትን ከሎ ሓንቲ መበለት ከዓ
ኣብኡ ክልተ ልብጦን ከተውድእ ከላ ረኣያ ካልኦት ድማ ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ እብለኩም ኣለኹ እዚኣቶምሲ ኩላቶም መባእ ካብ ተረፎም እዮም ዘውደቑ እዚኣ ግና ካብ ስእነታ ዘለዋ ኩሉ መግባእ እያ ዘውደቐት በለ እዛ መበለት እዚኣ ብዙሕ ምውዳቓ ኣይኮነን ኣምላኽ ተገሪምላ ብዙሕ ስለ ዘውደቐት ድማ ኣይኮነን ናብኣ ዝረኣየ እቶም ካልኦት ዘውድቕዎ ነበሩ ይበዝሕ እቶም ካልኦት ዝህብዎ ነበሩ ድማ ይበዝሕ ንሳቶም ግና ካብ ምንታይ እዮም ኢሉ ካብ ተረፎም እዮም ኩሉ ዋኒኖም ምስ ወድኡ ዝተረፎም እዮም ንኣምላኽ ምጽዋት ወይ ድማ መባእ ኣውዲቖምሉ እዛ መበለት እዚኣ ግና ዝነበርኣ ክልተ እየን ንክልቲአን ድማ ንጽባሕ ንሎሚ ከይበለት ድማ ክልቲአን ኣውደቐተን ናብ ክልቲኦም ይርእዩ ኣምላኽ ሎሚ ኣነ ንስኻትኩምን እታ መበለት ዲናስ ዋላ እቶም ሃብታማት ካብ ተረፎም ዘውደቑ ኣምላኽ ክርእየና ከሎ ሎሚ ኣነ ንስኻትኩምን ኣየኖት ኢና ሰብኣይ ርእየናን እግዚኣብሔር ግን ርእዩ እሞ እዛ መበለት እዚኣ ብእምነት ብውሽጢ ልባ ቅድሚተን 2 ሳንቲም መሃባ ንኣምላኽ ልባ እያ ሂባቶ ንጥበበኛ ሰሎሞን እግዚኣብሔር ኣምላኽ እንታይ ኢልዎ ወደየ ልብኻ ሃበኒ ኢልዎ ልባ ስለ ዝሃበት ኩሉ ህይወታ ድማ ስለ ዘግዝአት ኩሉ ነገራ ድማ ናብኡ ስለ ዝተማዕቆበት እተን ዝነበረኣ ኩለን ሂባ ክሳዕ መወዳእቲ ዓለም ክሳዕ እዚ ወንጌል እዚ እናተሰብከ ድማ እዛ ሰበይቲ እዚኣ ድማ ኩሉ ግዜ እናተዘከረት ትነብር እሞ ንሕና ድማ ኣምላኽና ህያብና መባእና ምጽዋትና ከምዛ መበለት ኮይና ክንህብ እሞ ካብ ኣምላኽ በረኸት ካብ ኣምላኽ ረድኤት ካብ ኣምላኽ ድማ ህይወት ክንረክብ ንኹልና ይሓግዘና እዚ ጾም እዚ ጾም ክበሃል ከሎ ጾም ጸሎት ጾም ምጽዋት ጾም ስግደት ጾም ቅዱሳን መጽሓፍቲ ምንባብ ጾም ድማ ምሰናይ ግብሪ እዩ እሞ ኣብዚ ጾም ግዜና ነዛ መበለት ክንመስል ንኣምላኽ ልብና ክንህቦ ንኣምላኽ ድማ ኩሉ እንትናና ክንህቦ እግዚኣብሔር ንኹልና ይሓግዘና ደይ ካብ ተረፍኩም ኢኹም ዝሃብኩምኒ ዘይ ካብ መቐመጢ ዝሰኣንኩምን ኢኹም ዝሃብኩምን ኢሉ ኣምላኽ ከይሓምየና ከምዛ መበለት ክንከውን እግዚኣብሔር ንኹልና ይሓግዘና ናብታ ኣርእስና ክንከይድ ሓያሎ ብዛዕባ ቤተ መቕደስ ብጽቡቕ ኣእማንን
بزودق وسلمات تسلموا كم زلو كزاربوا كلو لك بزهن سانان الزاربينا بمتصبقون الزاربينا بزودق وأمان بزودق وسلمات تسلموا تدنقم كزاربوا كلو እሳቶም ከድንቁ ከለው ጎይታ ግና እዚ ትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ምእንቲ ኣብ ልዕሊ እምኒ ዘይተርፈሉ መዓልታት ክመጻ እየን መርዲ እዩ ረእሞ ኣድንቐለይ ከመይ ጽብቕ እንታይ ይመስል ብኽቡር እኮ እየ ገዚአዮ ብኽቡር እኮ እየ ኣስሪሐዮ إلك نسب كتب له خلها كلا إذا دام صباح قدد نديو صباح كفرس ندي قبلك خلّه تاي تخون مورالك يسبر إساتهم كد نقلم إلهم يوم السجنا إذا تري وزلهم إمني قبل إمني زفر سلن معلتات كما تعين نساتهم دما وممهر إذا ما عسي خون أجاز خون الله تأمرتو أنت إلهم دما حاتتو إنت بتصبق أمان بتصبق سلمات ببزح واقع بزح جزيزة تفعلو كفرسي قبل كايو كم زين برك خوني قبل كايو إذا زخونلو منو كتخه انتاي ايو أقدمو قدم مفراسخه انتاي كتأمرتي كنرئينا إلهم نأملاخ حاتتو أملاخنا ناي كلنا حتى انتاي اللو ملسلو نسدما بات زمانتي أنا النابلو بزحات بسميكم يا ماما دد حريقهم كأي تسعبو كي تسحتو دما تتنققو أبوتات أديتات أحوات أحات أبقدماي ملك يوحنس مراف 4 قصر حدن تايز بلنا أتوم فقراتي بزحات نبيات حاسوتنا بعالم وصيام اللوما اتوم منافستي كاب أملاخ انت خوينا مرمرنبر نمنفذ زبلا كله آيت إمانوو وقال أملاخ نديم زتقسو وانجيل نديم زاربو نعلمنا بزحنا قرالو تنقال ايون كغدانا قرس المدهاني علم الله بقزو كمثلكو بس مع بلغ جمر خيليو أما بزحات نبيات حسوت ناب علم وصيام اللهم اتوم منافسي كاب أملاخ انتو خوينا مرمرنبر نمنفذ زبلا كله أي تأمنوه كن مرمر كن فلت كن استوعل يقبأنا ايو كي مرمرنا كي يصنعنا سقيلنا كم عداقا نقعز انت دعا كوينا قنا انت يالو مسحات اللو دد حرزا يكون خير كادما موداق دما اللو
أما دحريهم أي تسعبوا كي تسحتوا دما انتاي قبروا تتنققوا أبي إفيسون مراف حمشته قطر شدشتون بسر إزي عبتهم دك زي مئزاز قطع أملاخ يورد إيمو حادوكو أبخون تزربا آيسحتكم أبوتات أديتات أحوات أحات بسر زي مئزاز بسر حراي زي مبال بسر خنفقاد أملاخ زي مقعاز قطع أملاخ يورد إيمو حادقوا بخنتو زربا كيسحتكم لمي أبزي مرخو بزهان أبزي يوتيوب اندحر اتويلكا اتي وزخون اتتصريك الوانجيل اتنبسنا نريقلو اتمس أملاخ نعرقلو اتبمنفس نعبيلو اتناب سماي نتمتلو صريك الوانجيل كسبك الله كند أخاترئي مئتي خلتا مئتي أخاترئي أبتم كنتو دزاربو أبتم على فيسبوك كل وطم زبلو قنا عشراتات سلاساتات أشحاتي خاترئي سلازيو حادوكا بغنتو زربا آيسحتكم مغنياتو قدم كتسمع ويكتمهر أبتبوتا أخا تخيد نركا لما قنا أبوتا أخا إزالو تخودن بر باي مسأكا بر أي تخودن إخا تخفيتكا أما كي تسحتو دحر مسحات انتا يلو حاتيات اللو دحر حاتيات دما فرد موتي مالتي أملاخنا قنا بخمو كنكون سلام زيد لي النعيو نابتنا منفس ودو هاريا باولوس نابت إيماتيوس صحفو نابكا لا إيماتيوس معرف 3 قصر 13 انتا يزبل اتوم اوكيات سباتن قبرتن قنا الناس حاتون نابز قدد كبصحو ايام نعاتاتهم طرح يكونوا نسحتو الناس حاتون انت عمد ما يلوم تقبرت يوم يلوم تقبرتي مغنياتو كسحتو صبو زربا متبار كእለት አለወም ማለትዩ እሞ ስለዚሁ ከይትስሕቱ ተጠንቀቁ ወይ ድማ ደድሕሪኦም ከይትስዕቡ እሞ በዚ ጾም እዚ ድማ ንሕና እንታይ ኢና ክንከውን ዘለና ነፍስና እንምርምረሉ እንታይ ከም ንሰምዕ እንጥንቀቀሉ ንመን ከም ንስዕብ እንፈልጠሉ ክኸውን ይግብኦ ምዝመፀ ውሕጅ ክወስደና የብሉን ፈዋሲ መፂሎ زرق مسئل له تباهيل لومي بقى شحات سبات أبكندنا أملاخ زرقيو زفوس مسئل له نبي مسئل له تباهيلو كابوتا نابوتا
كابسيت نابسيت زقعات بزوح أيو أبوتات أديتات أحوات أحات كابزن لعلي سحتان يلن نايب حق نكورسس دولي اندحركونكا كابوتا نابوتا يتغيدنيخا مدر بملأ نايمانيا نايقزي أبي هريا سب كدل إيخا تغيد مبر نأملا كدوليو أي تغيدنيخا أملاك أب كل اللو أب كل بوتا أب زخونة ساعات أب زخونة خونتات أملاك الله أبزي صلاة قبر لنا تبايلو اجزي أبيهر عقل غيبان نايلو تعقس مهران نايلو انت دعات حمامنا قرب كتسيلو حدا نبي حدا فواس اللون دحر تبايلو ناو مقياي حدا منكب كات أوت حدا منكب كات ما تابوت تسكيمك أي كونني أملاك أبز تخفل لبي أي ركبن أيو أي حدرن أيو أما إذا أمزي نفسنا إن مرمرلو نمان نسعب كن ردعلو كي نسحد ما بتنقاقه أملاخي حلوني اتقنع مقدي أرئيني كابتهم زسحتون كابتهم زسحاتون دما حلوني أنا دما سحيته مسحات غي كون دما انتاي قبرني اجزابير صلا حيل هابني كنبلو يقبعنا أما ددحريهم كي تسعب أي تسعبوا كي تسحتوا دما تتنققوا نمنتايو أملاخنا زت أنقرنا زلو نمنتايو كي تسحتوا زبلنا زلو نمنتايو ددحريهم كي تسعبوا زبلنا زلو مودعتنا خي خف ناب تسقاين محرق أما سنانين زلو نابو كينا أتو نابت دلهمت كينا أتو أبتسقاي زلو كينا أتو مغنياتو أتم زسحتو أتم ددحريهم كم تسعب زقبرخا ناب أملاغ زم صوخا دي كونسي كم مقد أملاغ أوتيهم مقد تخالق زات حزوخا أيام أما أملاخنا دما أبتنسو زركبالو مقدي كنقعاز إليو ددحري تحكي سعبو مبري ددحري أو ما يتسعبو دحري مسعب دما سحتات سلازلو ددحري أم كي تسعبو تتنقاقو إيو زبلنا زلمو أملاخنا بزيس أمزي نتمنفس إن مرمرالو اتحق إن فلطالو كون أمزي مش من تاي كنسن يقبعنا مسألات مش مصوات مش سجدان مش سنة مقبار مش قال أملاخ دما من باب أتا ساعات كندا يكوينو ما أدخ الربا يكون نصوم إذا يكون نصوم أبتحكي مقدي زت حزنا كاب سحتت كن حلو دما زت أنقغنا صومن صلوتن سبائيا يقبر لنا كمتا اتابع على 3 سنتيم هي باريو أبقد ما أملاخ دما موغس كبري زرخبت دما كله هي ابنا دما أملاخ زريئة رئيز حقو سالو كاب أملاخ دما موغس انرخبالو يقبر لنا سلا كله
እግዚአብሔር ኣምላኽና ምስጋና ይብፅሓዮ ኣብ ሕማም ዘለዉ ፈውሰ ምሕረቱ ኣብ ሓዘን ዘለዉ ምጽንናዑ ይሃበልና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ሰማዕናዮ ኣብ ልብና ሓደረልና ሰሚዕና ክንገብር ገርና ድማ ክንጸድቕ እግዚአብሔር ንኹልና ይሓግዘና ብሩኽ ምሸት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስ ስምከ ብንጹሕ ሕሊና ዙርያ መቕደስካ ንርከባሎና ትምገትራኖስ ሃይማኖት ተዋህዶ ደነ ሥጋ ነፍሴ በእጃ ሁሉ ዓለም መስዋዕትነትና ክርስቶስ ቃል አምላክ በጌፋሲካነ ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምጽና ባዕልኻ ረድአና መንፈስካ ብምልኣኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አምላክ መሐረና ከምቲ ምሕረትካ ውን ይቕረታበና አንጽሐኒ ጎይታይ ናይዛ ጽልመት ዓለም ከይከውን አገልጋላይ አንስ ፈለጥክዎ
ፍጹም አንጽሐኒ ምሕረት ግበረለይ ምሕረት ግበረለይ አምላኽ አሕዘንኩኻ እከይ ወንገበርኩ እከይ ወንገበርኩ የብረክ ትብለኒ ቅድሜኻ ወደቁ ቅድሜኻ ወደቁ ጎይታ መሓረኒ ምውዳቕ ይርኢኻ ምውዳቕ ይርኢኻ ከም ብልዒ ሳይልዓ ኣምላኽ መሓረና ኣምላኽ መሓረና ከምቲ ምሕረትካ እውን ይቕረታበኒ ገብርኤል መጻ ይርድአነ ወያድነነ ገብርኤል መጻ ይርድአነ ወያድነነ ተፈኒዎ ተፈኒዎ ገብርኤል መጻ ይርድአነ ወያድነነ ገብርኤል መጻ ይርድአነ ወያድነነ ተፈኒዎ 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 ማርያም ከመ ያድኅነነ ገብርኤል ይርአነ ወያድኅነነ ገብርኤል መጻ ይርአነ ወያድኅነነ ተፈኒዎ ተፈኒዎ ማርያም ከመ ያድኅነነ ተፈኒዎ ተፈኒዎ ማርያም ከመ ያድኅነነ
كن نفسي نملغ مغبا دوي يللنا بخا كم ما تيتنسي أبكد تدافي أملاخي خمو يملخك نقوسي خمو ينقسك نفسي ناب أملاخ يماكوبا دوي إلنا بخا كم ما تيتنسي أبكد تدافي أملاخي خمو يملخك نقوسي خمو ينقسك نفسي ناب أملاخي معقوبا دوي إلنا بخا مما تيتنسي أبقد تدافي أملاخي خمو يملخك نقوسي خمو ينقسك እግዚአብሔር አምላኽ በቲ ዕለት ዓርቢ ስቕለ ዝፈጸምካዮ ዕለት እስኻ ገበነኛ ኮይንካ ክትወፅእ ንሕና ገበነኛ ካብ ገበን ሓራ ክንከውን እስኻ ክትግረፍ እስኻ ዕራቕካ ክትወፅእ እስኻ ኣብ መስቀል ክትነግስ እሞ ንዓና ከተንግስ እዚ ስለ ዝገበርካ ክብርን ምስጋናን ንዓኻ ይኹን እግዚአብሔር አምላኽ ኪኖት ኣብ ምድሪ ብውሕድ ፍልጠት ብጸጋኻ ተደጊፍና ብውሕድ ጻዕሪ ንረኽቦ ፍልጠትን ሰርቲፊኬትን ዝናን ሃፍትን እቲ በኣኻ ብነፃ ዝረኸብናዮ ዘለዓለማዊ ህይወትን ውልድነትን ደቂ ንጉስ ምዃንናን ፈሊጥና ኸነስተንትን ንዓናን ንኹሉ ህዝብኻ ኣብ ውሽጢ ሃገርን ኣብ ስደትን ንዘሎ ንኹሉ ህዝቢ ዓለምን እግዚአብሔር አምላኽ እዚ ክስተት እዚ እዚ ጸጋ እዚ እዚ ውህበት እዚ ኸነስተብህልን ክንፈልጥን ዓይንተ ልቦናና ብርሃልና ከምኡ ምዃንና ፈሊጥና ኣብ ቤትካ ተረኺብና ክንዝምረልካ እስኻ ንጉስ እስኻ ድማ አምላኽ ምዃንካ ክንእመን ስለ ዝሃብካና ነመስግነካ ኣለና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ እግዚእኖ መድኃኒነ ኢየሱስ ክርስቶስ ናይ ካህናት ሓለቓ ሓዳጋ ሓጢኣት ወሃቢ ጸጋ ንቦታትና ሐዋርያት ስልጣን ዝሃቦም ኣብዚ ቦታ እዚ ተረኺብኩም ዘለኹም ኣቦታተይ ካህናት ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰብኡትን ኣንስትን ኣወዳትን ኣዋልድን ካብ ሓጢኣትኩም ፍቱሓትን ንጹሓትን ኩኑ ንመንግስተ ሰማያት ድልዋት ይግበረንን ይግበርኩምን 12 ጊዜ እግዚኦ መሃረነ ክርስቶስ ንበል እግዚኦ መሃረነ እግዚኦ መሃረነ እግዚኦ መሃረነ እግዚኦ መሃረነ እግዚኦ መሃረነ እግዚኦ መሃረነ እግዚኦ እግዚኦ መሃረነ ክርስቶስ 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 ኦ ኣቦይ ካህን ኣብ ቅድስቲ ጸሎትካ ዘክረኒ ብዝሓለፈ መሓረና ብዝመጽሓልወና ብኣፈን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትመልአ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ
በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም ሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ እግዚአብሔር አቦን ጸጋ ጎይታናን አምላኽናን መድኃኒናን ኢየሱስ ክርስቶስ ሕብረትን ውህበት ናይ መንፈስ ቅዱስ ምሳኻትኩም ይኹን ብሰላም እተው ሰላም እተው ማለት ግን ነቶም ኣብ ዩቲዩብ ዘለዎም በር ዞም ኣብ ዘለኹም ደገ ሰላም ኣሎ ኣብኡ ኣቲኹም ማለት እዩ